ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ክኣቱ። ኣብ ናይ ልምዓንቲ መደበይ ናይ ጓል ኣንስተይቲ ብልዕቲ ኣብ እዋን ጾታዊ ርክብ ንምንታይ ድምፂ ከም ዘስምዕ ዝሕብረልኩም መደብ ሒዘልኩም መፅእ ኣለኹ። ከመይ ጌርና ነዚ ድምፂ እዚ ከነጥፍኦ ከም ንኽእልን ብምንታይ ከም ዝመፅን ኣስፍሕ ኣቢልና ክንሪኦ ኢና። ነዚ መደብ ሒዘልኩም ዝመጻኹሉ ዓብዪ ምኽንያት በዚ ድምፂ ምኽንያት ጾታዊ ርክብ ክንገብር ኣይከኣልናን ዝብል ሓሳባት ስለ ዘሎ እዩ። ነዚ ቻነል ሓደሽቲ ዝኾንኩም ንድሕሪት ተመሊስኩም መደባትና ብምርኣይ ተተመችኩም ሰብስክራይብ ብምግባር ዝተፈላለዩ ናይ ጥዕና፣ ናይ ጾታዊ ርክብ ከምኡ እውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት። ስድራ ንዝኾንኩም እንዳመስገንኩ ናብ መደበይ ክኣቱ። ሓንቲ ጓል ኣንስተይቲ ናብ ናይ ጾታዊ ርክብ ዕግበት ክትበጽሕ እንከላ ናይ ብልዕታ ሳይዝ፣ ቅርጺ ከምኡ እውን ተፈጥሯዊ ዝኾነ ሼፕ ናይ ብልዕታ ይቕየር እዩ። ከመይ እዩ ዝኸውን ክትብሉ ትኽእሉ ኢኹም። ብውሽጢ ዘሎ ክፍሊ ብልዕታ ይሰፍሕ እሞ ኣብ ደገ ዘሎ ወይ ከዓ ኣብ ብልዕታ ከናፍር ከባቢ ናይ ምጽባብ ጠባይ የርኢ እዩ። ኣብዚ ግዜ ኣየር ናብ ውሽጢ ኣትዩ ኣብ እዋን ጾታዊ ርክብ ከትንፍስ ክሙክር እንከሎ ድምፂ የስምዕ እዩ ማለት እዩ። ንኣብነት ነፋሒቶ ክንፋሕ እንከሎ ኣብ ኣፉ ከባቢ ጽብብ ይብል እዩ። ኣብዚ ግዜ ሒዝኩም ኣብ ትልጥጥሉ እዋን ድምፂ የስምዕ እዩ። ናይ ጓል ኣንስተይቲ ብልዕቲ እውን ልክዕ ከምቲ ነፋሒቶ ዋላ እኳ ሓይል ዝኾነ ድምፂ ተዘየስምዐ ውሽጣዊ ክፍሊ ብልዕታ ስፍሕ ኢሉ ኣብ ከናፍር ብልዕታ ከባቢ ስለ ዝጸብብ ኣየር ናብ ውሽጢ ክኣትው እንከሎ ብልዕቲ ዘውፅኦ ድምፂ ኣሎ። ብተወሳኺ እውን መትሎ ናብ ውሽጢ ብልዕታ ክኣቱ እንከሎ ነቲ ውሽጣዊ ክፍሊ ብልዕታ ማለት እውን ነቲ መንደቕ ፓርት እንዳወቕዐ ስለ ዝኣቱ ተወሳኺ ድምፂ ንኽወፅእ ይገብር እዩ። ስለ ዝኾነ ክልቲኡ ድምፂ ብሓደ ብምዃን ንምስምዑ ዘጽልእ ድምፂ ከውፅእ ይኽእል እዩ። ኣብዝሓ ግዜ ንደቂ ኣንስትዮ ክሕፍር ይኽእል እዩ። ኣብ ኣወዳት እውን ዋላ እኳ ቁሩብ በዝሒ ዘለዎም ደቂ ተባዕትዮ ዝፈትውዎ እንተኾነ ኣብዝሓ ደቂ ተባዕትዮ ግና ኣይፈትውዎን። ንሓደ ሓዲኦም እውን ሓደ ሓደ ግዜ ኣብ እዋን ጾታዊ ርክብ ከስሕቆም ዝኽእል ድምፂ ከውፅእ ይኽእል እዩ። ስለ ዝኾነ ምስዚ ተታሒዙ ጠቐምቲ ዝኾኑ ምኽርታት ክሕብረልኩም እየ። እቲ ቀዳማይ እንታይ እዩ? ናይ ጾታዊ ርክብ ፖዚሽንኩም ምቕያር እዩ። ኣብዝሓ ግዜ እዚ ድምፂ ዝበዝሕ ዶጊ ስታይል ኢልና ንጽውዖ ናይ ጾታዊ ርክብ ፖዚሽን ክትጥቀሙ እንከለኹም እዩ። እታ ጓል ኣንስተይቲ ተንበርኪኻ ጉንብስ ኢላ ዝግበር ናይ ጾታዊ ርክብ ፖዚሽን ዓይነት እዩ። ስለ ዝኾነ ኣብዝሓ ግዜ ኣብዚ ፖዚሽን ድምፂ ክትሰምዑ ትኽእሉ ኢኹም። ስለ ዝኾነ ፖዚሽንኩም ምቕያር ነዚ ድምፂ እዚ ክተጥፍእዎ ወይ ከዓ ክትቅንስዎ ይሕግዘኩም እዩ። እቲ ካልኣይ ሜላ ነዚ ድምፂ እዚ ንምቕናስ ኢሉ እውን ንምጥፋእ ዝሕግዘኩም ሜላ እንታይ እዩ? ኣብ እዋን ጾታዊ ርክብ ፍጥነትኩም ምቕናስ እዩ። ቀስ ብምባል ንፍሪክሽንን ንናይ ኣየር ምእታውን ምውፃእን ብምቕናስ ነቲ ድምፂ ክትቅንስዎ ትኽእሉ ኢኹም። ቀስ ክትብሉ እንከለኹም ኣብ ውሽጢ ብልዕታ ዘሎ ኣየር ቀስ ኢሉ ንኽወፅእ ስለ ዝሕግዞ እዩ። እቲ ሳልሳይ ንመትልኡ ኣእትዩ ቁሩብ ብምጽናሕ ናብ ደገ ኣብፂኡ እውን ቁሩብ ምጽናሕ እዩ። እዚ ጥቕሙ እንታይ እዩ? ኣብ ውሽጢ ብልዕታ ንዘሎ ኣየር ቀስ ኢሉ ንኽወፅእ ዝሕግዞ ስለ ዝኾነ እዩ። ብድሕሪኡ ቀስ ኢልኩም ናብ ጾታዊ ርክብ ምምላስ እዩ። ምስ እዚ ተታሒዙ ብዙሓት ደቂ ኣንስትዮ ናብ ናይ ሳይኮሎጂካል ቅልውላው ይኣትዋ ከም ዘለዋ ይፍለጥ እዩ። ኮይኑ ግና ምስ ጥዕና ምንም ዓይነት ተተሓዚ ጸገም ዘይብሉ ናይ ብልዕቲ ድምፂ ኩሉ ሻዕ ክፍጠር ዝኽእል ኖርማል ዝኾነ ነገር ከም ዝኾነ ክትፈልጣ ኣለክን። ብልዕትኺ ድምፂ ስለ ዘስምዐ ደቂ ተባዕትዮ ኣይደልዩኽን ማለት ኣይኮነን። በዘን ዝነገርኩኽን ሜላታት እውን ነዚ ድምፂ እዚ ክተጥፍኣን ክትቅንሳን ከም ትኽእላ ክትፈልጣ ኣለክን። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። መደብና ናብ ብዙሓት ንኽበጽሕ ላይክ፣ ሼር ግበርዎ። ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና። የቐንየለይ።